ኣብዛ እንነብረላ ዓለም ደቂ ሰባት ብሕብሪ ቆርበቶም ኣብ ሽዱሽተ ጉጅለ ዝተኸፍሉ እዮም። እዚ ፍልልይ እዚ ካበይ ዝመጸ እዩ ትብሉ? ብተፈጥሮ ዝተዓደለና ድዩ ወላስ ምስ ግዜ ዘጥረናዮ እዩ? ጻዕዳ ሕብሪ ቆርበት ምውናን ከ ጥዕናዊ ረብሓታት ኣለዎ ዶ? ሕብሪ ቆርበት ወዲ ሰብ ካብ ጸሊም፣ ቡናዊ ክሳዕ ሃሳስ ጻዕዳ ሕብሪ ክኸውን ይኽእል። ኣብ መንጎ ውልቀ ሰባት ዘሎ ናይ ቆርበት ፍልልይ ብሰንኪ ኣብ ቆርበትና ዝርከብ ፒግመንት ዝመጸ እዩ። እዚ ከኣ ከም ውጽኢት ጀነቲክስ ካብ ደቀባት ኣባሓጎታትና ዝተወረሰ እዩ። ወላ እኳ ሕብሪ ቆርበትና ብብዙሕ ጥረ ነገር ዝጽሎ እንተኾነ፣ ልዕሊ ኩሉ ዝጸልዎ ነገር እንተሃልዩ ግን ሜላኒን ዝበሃል ሕብሪ እዩ። ሜላኒን ካብ ሜላኖሳይት ዝበሃሉ ኣብ ውሽጢ ቆርበትና ዘለዉ ዋህዮታት እዩ ዝዳሎ። ሕብሪ ዓይኒ፣ ጸጉሪ፣ ቆርበት ከኣ ይውስኑ። ሜላኖሳይት ክልተ ዓይነት ሜላኒን የፍሪ። እቲ ልሙድን ፍሉጥን ዓይነት ሕብሪ ኢዩሜላኒን ዝበሃል ኮይኑ፣ ናይ ቡናውን ጸሊምን ሼድስ የጠቓልል። ኢዩሜላኒን ዘለዎ ሰብ ከኣ ሕብሪ ቆርበቱን ጸጉሩን ዓይኑን ሓሙኽሽታዊ፣ ጸሊም፣ ሓውሲ ብጫ፣ ቡናዊ ክኸውን ይኽእል። ኢዩሜላኒን ኣብ ጸሊም ቆርበት ዘለዎም ሰባት ብብዝሒ ይርከብ። እቲ ካልኣይ ዓይነት ሜላኒን ከኣ ፊዮሜላኒን ይበሃል። ናይ ቀይሕን ሓውሲ ሮዛን ሼድስ ዘጠቓለለ። እዚ ዓይነት ሜላኒን ዘለዎም ሰባት ከኣ መብዛሕትኡ ግዜ ቀይሕ ሕብሪ ጸጉሪ ይርከቦም። ጸሊም ቆርበት ዝያዳ ኢዩሜላኒንን ዝወሓደ ፊዮሜላኒንን ኣለዎ። እቶም ቀይሕ ጸጉሪ ዘለዎም ጻዕዳ ቆርበት ዝውንኑ ከኣ ዝያዳ ፊዮሜላኒንን ዝወሓደ ኢዩሜላኒንን ይውንኑ። ደቂ ሰባት ግን ካብ ቀደም ካብ ጥንቲ ድዮም ጻዕዳን ጸሊምን ሕብሪ ቆርበት ነይርዎም? ኣይኮነን። ተመራመርቲ ስነ ህይወት ከም ዝገልጽዎ፣ ደቂ ሰባት ብሰንኪ ፍልቀት ወይ ከኣ ኢቮሉሽን ዝነብሮም ጸምሪ ምስ ረገፈ፣ ቆርበቶም ናይ ጸሓይ ጩራ ክሃርሞ ስለ ዝጀመረ፣ ብተፈጥሮ ካብዚ ሓደገኛ ናይ ጸሓይ ጸርጊ ዝከላኸል ፒግመንት ከፍርዩ ጀመሩ። ከም ውጽኢቱ ከኣ ኣዝዩ ጸሊም ሕብሪ ቆርበት ይውንኑ ነበሩ። እዚ ፒግመንት ዝሓዘ ጂን ድማ ናብ ዝቕጽል ወለዶ እናተመሓላለፈ ናይ ምንባሮም ውሕስነት እናዕበዮ ከደ። ድሕሪ 100,000 ዓመት ኣቢሉ ግን ደቂ ሰባት ካብ ቅናት ምድሪ ናብ ሰሜናውን ደቡባውን ዋልታ ናይ ዓለም፣ ሰሜናዊ ኤስያ፣ ኣሜሪካን ኤውሮጳን ዝወሓደ ናይ ጸሓይ ጩራ ዘለዎ ቦታታት ክስደዱ ምስ ጀመሩ፣ ኣብ ኣካላቶም ዝነበረ መጠን እዚ ፒግመንት እናነከየ መጺኡ። ትነብረሉ ቦታኸ ንሕብሪ ቆርበትካ ይውስኖ ዶ ትብሉ? ግድን እምበር። ኣብ መንጎ ጂኦግራፊካዊ ዝርግሐ ኡልትራቫዮለት ጸርግን ዝርግሐ ሕብሪ ቆርበት ደቂ ሰባትን ቀጥታዊ ምትእስሳር ኣሎ። ኣብ ጥቓ ቅናት ምድሪ ወይ ከኣ ኢኩዌተር ዘሎ ቦታታት ዝለዓለ መጠን ዩቪ ረይ ይቕበል። ኣብዚ ቦታ ዝቕመጡ ህዝቢ ካብዚ ጸርጊ እዚ ንኽከላኸለሎም ኢዩሜላኒን ዝበዝሖ ጸሊም ቆርበት ይውንኑ። ካብ ትሮፒካዊ ቦታታት ርሒቑ ኣብ ጫፍ ፖል ወይ ከኣ ዋልታ ናይ ዓለም ዝርከብ ቦታታት ግን ዝወሓደ ዩቪ ረይ እዩ ዝቕበል። ተቐማጦ እዚ ቦታ ድማ ኣዝዩ ውሑድ መጠን ሜላኒን ኣለዎም። ከም ውጽኢቱ ድማ ኣዝዩ ሃሳስ ወይ ከኣ ጻዕዳ ቆርበት ይውንኑ። ሜላኒን ካልእ ጥቕሚ ኣለዎ ዶ? ሜላኒን ነቲ ካብ ጸሓይ ዝመጽእ ኡልትራቫዮለት ጸርጊ ይከላኸሎን ክንዲ ዓቐን ካብኡ ብቆርበትና ይሓልፍ ይቆጻጸርን። ካብ ጸሓይ ዝመጽእ ጸርጊ ዩቪ ኣብ ምፍራይ ቪታሚን ዲ ክሕግዝ ይኽእል እዩ። ቪታሚን ዲ ድማ ኣብ ኣካላትና ዘሎ ማዕድናት ከም ካልስዮም ካልእ ኣገዳሲ ማዕድናትን ብምስብባር ኣካላትና ንኽዓቢ ዘድልዮ ማዕድን ኣብ ምርካብ ይሕግዞ። ኣካላትና ካብ መጠን ንላዕሊ ጸርጊ ጸሓይ ከይወስድ እምበኣር ኣብ ቆርበትና ዘለዉ ሜላኒን ይቆጻጸሮ። ካብ ዓቐን ዝሓለፈ ጸርጊ ናይ ቆርበት ምንዳድን ካንሰርን ከስዕብ ስለ ዝኽእል። ሕብሪ ዓይንን ጨጉርን ከ መን ይውስኖ? እዚ እውን ብዘለካ ዓቐን ሜላኒን እዩ ዝውሰን። ጸሓይ ኣብ ዝበዝሖ ከባቢ ትነብር እንተ ደኣ ኮይንካ፣ ሜላኒን ዝበዝሖ ሕብሪ ዓይንን ጨጉርን ይህልወካ። ኣብ ጸሓይ ዘይብሉ ቦታ ከኣ ከም ሃሳስ ሰማያዊ፣ ቀጠልያ፣ ኣምበር ዝዓይነቶም ሕብሪ ዓይኒ ትወስድ። እዚ ዓቐን ሜላኒን ኣብ ቆርበትና ምስ ዝዝንብዕን ምስ ዝበላሾን ግን ከም ኣልባይኖ፣ ኣዝዩ ሒደት ሜላኒን ኣብ ቆርበት ዘለዎምን ሄትሮኮሚያ፣ እተፈላለየ ሕብሪ ኣዒንቲ ዘለዎምን ዓይነት ሕማማት ከጋጥሙ ይኽእሉ። ስለዚ እቲ ቀንዲ ምኽንያት ደቂ ሰባት እተፈላለየ ሕብሪ ቆርበት፣ ዓይኒ፣ ጨጉሪ ክህልዎም ዝገብር ዘሎ ጠንቂ ጸሓይን ብዝሒ ሜላኒን ካብ ኣባሓጎታትና እንወርሶን እዩ። እሞ ጻዕዳ ቆርበት ምህላው ካብ ካልኦት ብሉጽ፣ ልዑል፣ በሊሕ ወይ ከኣ ፍሉይ ይገብረካ ዶ ትብሉ? ኣብ ሕብሪ ቆርበትና ዘሎ ፍልልይ ምስ መንነትካን ዓቕምኻን ምትሕሓዝ የብሉን። ኣብ ቀደም ግዜ ግን ኤውሮጳውያን ገዛእቲ ነዚ ፍልልይ እዚ ንጥቕሞም ተጠቂሞምሉ እዮም። ኣብ መላእ ዓለም ድማ ናይ ጸዓዱ ልዕልና ወይ ከኣ ዋይት ሱፕረመሲ እንብሎ ኣተሓሳስባ ኣተኣታትዮም እዮም። ዋይት ሱፕረመሲ ጸዓዱ ካብ ካልኦት ዓሌት ኣዝዮም ስለ ዝበልጹ፣ ነቶም ካልእ ሕብሪ ቆርበት ዝውንኑ ክገዝእዎምን ክጥቀምሎምን ኣለዎም ዝብል እምነት እዩ ነይሩ። እዚ እምነት እዚ ነቲ ጸዓዱ ዝነበሮም ስልጣንን ፍሉይ መሰልን ንምክልኻል ዝተጠቀሙሉ እዩ። ንመስርሕ ባርነት ጸለምቲ ብቐሊል መገዲ መኽሰብ ንኽረኽብሉ ብጎመስ ኢንስ ዲ ዘሩራ ዝተባህለ ፖርቱጋላዊ ጸሓፊ ዝተፈጥረ ግጉይ ኣተሓሳስባ ምዃኑ ዝእመነሉ ስነ ሓሳብ ድሒሩ ኣብ መብዛሕትኡ ኤውሮጳውያን ገዛእቲ ረዓመ። ዘሩራ ኣብ መጽሓፉ ንጸሊም ቆርበት ዝውንኑ ሰባት ብኸምዚ መገዲ ይገልጾም ነበረ። ኣካላት ጸለምቲ ክፉእ፣ ሕማቕ ወይ ጸሊም ዝኾነሉ ምኽንያት ካብ ጸዓዱ ዝተሓተ ደረጃ ከም ዘለዎም ንምርዳእ ወይ ከኣ ዝተሓቱ ኣባላት ፍጥረት እዛ ዓለም ምዃኖም መፍለጢ እዩ። ብተወሳኺ እውን ኣምላኽ በበይኑ ሕብሪ ገይሩ ዝፈጥረና ምኽንያት ኣገልገልትና ምዃኖም ከረድኣና ኢሉ እዩ ብምባል ይኣምንን ይጽሕፍን ከም ዝነበረ ይንገር። ኣብ ነሓሰ 1619 ከኣ እቶም ናይ መጀመርያ 20 ባሮት ኣፍሪቃውያን ናብ ግዝኣት ናይ ብሪጣንያ ዝነበረ ሃገር ካብ ናይ ፖርቱጊሽ መርከብ ተጨውዮም ከም ዝኣተዉ ይንገር። እዚ ኣተሓሳስባ እዚ ንብዙሓት ዓመታት ንጸለምቲ ኣብ ባርነት ከም ዝነብሩን መሰሎምን ጉልበቶምን ከም ዝገሃስን ገይሩ እዩ። እቲ ሓቂ ግን እዚ ክንሪኦ ዝጸናሕና እዩ። ቆርበትና ካብ ጸሓይ ክከላኸል ብተፈጥሮ ዝሰርሖ ሕብሪ ደኣ እምበር ካብ ካልኦት ክፈልየና ዝመጸ ምልክት ኣይኮነን። ጸሊም ሕብሪ ቆርበት ድማ ከሐብነናን ከኹርዓና እንተዘይኮይኑ ከሕፍረና ኣይግባእን። ምኽንያቱ ከም ኩሉ ፍጥረት እዛ ዓለም መንነትካ ኣብ ውሽጥኻ እምበር ኣብ ሕብሪ ቆርበትካ ስለ ዘይምርኮስ። I'm proud to be a black man because I'm a direct descendant of God. I'm a direct descendant of Africa. I'm proud to be a black man because I know that we have strength, compassion, and perseverance. I'm proud to be a black man because of Harry Belafonte, Sidney Poitier, Dr. Martin Luther King, Jean-Baptiste du Sable, Malcolm X. I'm proud to be a black man because we got black women to love, and we fly, we fresh.